ግብሪ ሐዋርያት ምዕራፍ 21 ካባታቶም ተፈሊና ብመርከብ ምስ ነቐልና ድማ ትኺልና ናብ ቆስ መጻና ንጽብሒቱ ኸዓ ናብ ሮዶስ ካብኣውን ናብ ጳጥራ ኣቶና ናብ ፍንቄት ትስግር መርከብ ምስ ረኸብና ኸዓ ኣብ ኣደየብና ሞኸድና ንደሴት ቆጵሮስ ምስ ረኣናያ ብጸጋምና ንድሕሪት ሓዲግናያ ናብ ሶርያ ገጽና ኸድና እታ መርከብ ኣብ ጢሮስ ዘራግፍ ጽዕነት ነበራ እሞ ናብኣ ኣቶና ደቀ መዛሙርቲ ደሊና ምስ ረኸብና ኣብኣ 7 መዓልቲ ተቐነና ንሳቶም ግን ብመንፈስ ተደሪኾም ንጳውሎስ ናብ ኢየሩሳሌም ከይከይድ ደጋጊሞም ነገርዎ ኣብኣ ዝቐነናለን መዓልታት ምስ ተወድኣ ኸዓ ካብኣ ወፂና ክንጓዓዝ ተበገስና ኩላቶም ድማ ምስ ኣንስትን ደቅን ኮይኖም ክሳብ ወጻእታ ከተማ ኣፋነውና ኣብቲ ገምገም ባሕሪ ኸዓ ተንበርኪኽና ጸለና ተሰነባበትና ኸዓ ሽዑ ናብታ መርከብ ደየብና ንሳቶም ድማ ንናብ ቤቶም ተመልሱ ሽዑ ንሕና ካብ ጢሮስ ዝጀመርናዮ ጉዕዞ ዛዚምና ናብ ጵጦላምዮስ በጻሕና ንኣሕዋት ሰላም ኢልና ኸዓ ምሳታቶም ሓንቲ መዓልቲ ጸናሕና ንጽባሒቱ ካብኣ ወፂና ናብ ቂሳርያ በጻሕና ናብ ቤት ሓደ ካብቶም 7 ዝነበረ ፊልጶስ እቲ ወንጌላዊ ኣቲና ድማ ምስኡ ቐነና ንሱ ትንቢት ዝንበያ 4 ዘይተመርዓዋ ኣዋልድ ነበርኦ ሓያሎ መዓልታት ምስ ገበርና ኣጋቦስ ዝስሙ ነቢ ካብ ይሁዳ ወረደ ናባና መጺኡ ኸዓ ዕጣቕ ጳውሎስ ወሲዱ ብኡ ኣእዳውን ኣእጋሩን ኣሰረ እሞ መንፈስ ቅዱስ ከምዚ ይብል ኣሎ ኣይሁድ ንዋና እዛ ዕጣቕ እዚ ኣብ ኢየሩሳሌም ከምዚ ገይሮም ኣሲሮም ናብ ኢድ ኣሕዛብ ኣሕሊፎም ክህብዎም በለ እዚ ምስ ሰማዕና ንሕናን እቶም ኣብኡ ዝነበሩን ናብ ኢየሩሳሌም ከይዲ ይብለመናዮ ሽዑ ጳውሎስ ኣቱም እትበኺሉ ልበይ እትሰብሩን እንታይ ትገብሩ ኣለኹም ኣነ ንማእሰርቲ ጥራይ ዘይኮነስ ኣብ ኢየሩሳሌም ምእንቲ ስም ጐይታና የሱስ ንሙማት እውን ተዳልየ ኣለኹ ኢሉ መለሰ ከነእምኖ ፈቲና ምስ ኣበየና ፍቓድ ይህዋ ይኹን ኢልና ምቋሙ ሓደግና ድሕሪ ዘን መዓልታት እዚኣተን ንጉዕዞ ተዳሊና ናብ ኢየሩሳሌም ደየብና ገለ ካብቶም ኣብ ቂሳርያ ዝነበሩ ደቂ መዛሙርቲ እውን ምሳና ኸዱ ናብቲ ናይ ቀደም ወደ መዝሙር ዝኾነ ምናሶን በዓል ቆጵሮስ ከዓ መርሑና ኣብኡ እውን ተኣንገድና ናብ ኢየሩሳሌም ምስ በጻሕና ድማ እቶም ኣሕዋት ብሓጎስ ተቐበሉና ንጽብሒቱ ኸዓ ጳውሎስ ምሳና ናብ ያዕቆብ ከደ ኩሎም እቶም ሽማግሌታት ድማ ኣብኡ ነበሩ ሰላም ምስ በሎም ከዓ ብኣገልግሎቱ ኣቢሉ ኣምላኽ ኣብ ኣሕዛብ ዝገበሮ ነገር ብዝርዝር ኣዘንተወሎም እዚ ምስ ሰምዑና ኣምላኽ መጊሶም ከም ዝበልዎ ሓውና ካብ ኣይሁድ ክንደይ እላፋት ከም ዝኣመኑ ትርኢ ኣለኻ ኩላቶም ከዓ ንሕጊ ቅንኣት ኣለዎም ኣብ መንጎ ኣሕዛብ ንዘለዉ ኩሎም ኣይሁድ ደቆም ከይገዝሩን ብልምድታት ከይመላለሱን እናነገርካ ምስ ሙሴ ዝጻረር ክሕደት ትምህር ከም ዘለኻ ወረስ ሰሚዖምልካ ኣለዉ እንታይ ዳ ይገበር ብርግጽ ምምጻእኻ ክሰምዑ እዮም እምበኣር እዚ ንብለካ ግበር መብጻዓ ዘለዎም 4 ሰብኡት ኣለውና ነዚኣቶም ተማልኣዮም እሞ ምሳታቶም ንጻ ርእሶም ክላጽ እውን ወጻኢታቶም ሸፍነሎም ሽዑ ንስኻ እውን ሕግን ሓለኻ ብስርዓት ከም እትመላለስ እምበር እዚ ብዛዕባኻ ዝሰምዖ ወረስ ኮንቱ ምዃኑ ኩሎም ክፈልጡ እዮም ብዛዕባ እቶም ዝኣመኑ ህዛብ ግና ንጣዖታት ካብ እተሰውአን ካብ ደምን ካብ ሕኑቕን ካብ ምንዝርናን ክርሕቁ ውሳነና ብጽሑፍ ልኢኽናሎም ኣለና ሽዑ ጳውሎስ ነቶም ሰብኡት ሒዙ ንጽብሒቱ ምሳታቶም ነጽሐ መዓልታት ምንጻሖም መዓስ ከም ዝውድኣን ነፍሲ ወከፎም መዓስ መስዋዕቲ ከም ዝቐርበሎም ክነግር ከዓ ናብ ቤተ መቕደስ ኣተወ እተን 7 መዓልቲ ክውዳእ ምስ ቀረባ ድማ ካብ እስያ ዝመጹ ኣይሁድ ኣብ ቤተ መቕደስ ምስ ረኣይዎ ንኹሉ እቲ ህዝቢ ኣናዒቦም ኣእዳዎም ዘርጊሖም ሓዝዎም እሞ ኣቱም ሰብ እስራኤል ርዱኡና እቲ ኣብ ኩሉ ምስ ህዝብናን ምስ ሕግናን ምስ እዛ ቦታ እዚኣ ዝጻረር ንኹሉ ዝምህር ሰብ እዚ እዩ ኣብ ርእሲ እዚ ድማ ግሪኻውያን እውን ናብ ቤተ መቕደስ እትዩ ነዛ ቅድስቲ ቦታ እዚኣ ኣርኪስዋ ኢሎም ጨደሩ ከመይሲ ቅድም ንጥሮፊሞስ በዓል ኤፌሶን ምስኡ ኣብ ከተማ ሪኦሞ ነበሩ ጳውሎስ ናብታ ቤተ መቕደስ ዘእተዎ እውን መሲልዎም ነበረ ብዛላታ ከተማ ኸዓ ተነዓበት ህዝቢ እናጎየ ድማ መጸ ንጳውሎስ ሒዞም ካብታ ቤተ መቕደስ ንወጻኢ ወጠጥዎ ብእቡኡ እውን ነቲ መዓፁ ዓፀዎ ከቐትልዎም ዝደለዩ ድማ
نتحلقة شحتي أهادو سراويت بزل يرساليم عقرقر كم زبلت حبريتها بصحو نسو دما بقو وتهدراتون حلقة 100 حيزونا واتاتون قوي نتحلقة شحن وتهدراتون مسرأيو نبقاولس موقعو حادقو سعود حلقة شح قريبو حزو بخلطة سنسلت كأسر دما أزازا من مخوانون انتاي كم زقبرنون حتتا قناختهم هزبي قالياتهم كمزي قالياتهم كم تيلوم يجدرو نبرو بسنك تجاو رقص مفلات مسانا خاء ناب سفر وتهدرات كبصحو عزازا عبتي مدايايبو مسبت حقنا اتهزب سلازنا الدارة اتهم وتهدرات تسكمو كميسي بزحات هزبي نيو بالو إلوم يجدرو نبرو ناب سفر وتهدرات كأتوو مسوالو دما باولوس نتحلق شح كزاربا كارو تفقد الليخا بلو نسو خاء قريخانيا اختزارب تخل ليخا قدم توسنا غزي أن عيبكاس 4000 سب شتولنا برخا زوج أخا قبص أوس نسخار يكون كان بلو باولوس دما أنس أيهداوي بعال ترسيس نايك إلكيا ود تاوري تختماي نهزب خزارب كتفقد لك لمنا كاللخو بلو مس فقدوا الخاب باولوس عبت مدايبو دويلو نتهم هزبي بإيدو عملكتلهم عبيد اتتها مسكونة بقانقو أبرايستي كم زيلو تزاربهم